Camel Pictures. ቢኒ፣ ፕሊዝ፣ ፕሊዝ ተቐበላ። ኣንቲ ቅበላኒ። ዋንታ ቢኒ፣ ተተቐቢልካያ እኮ ትኸስሮ ነገር የለን። ደሓን፣ ደሓን ሳምሪ፣ ግደፍኒ ጥራይ። ኣታ ስምዓኒ እሞ ስምዓኒ፣ ሓንቲ ሕቶ እየ ክሓተካ ሕጂ። ጠዋሊ፣ ኣነ ኸኣ ንሓንቲ ሕቶኺ ሓንቲ መልሲ ክህበኪ እየ። ተዘይ ዓጊብኪ ኸኣ ልዕሊ እዩ። እንታይ ክትረክብ ግን? ስለምንታይ? ኣታ ስለምንታይ? ኣብዚ ከብደይ ብዙሕ ከውፅኦ ዝደለኹ ነገራት እዩ ዘለኒ። ብዙሕ ዝበሃል ኣለኒ። ክዛረብ ተጀሚረ ኸኣ ሓንቲ ከይገደፍኩ ኩሉ እየ ክድርግሖ። ኣንታ ቢኒ፣ ዝጎድኣ ቃላት እሞ ንምንታይ ኢልካ ትዛረቦ? ኣይትደውልሉ። ንሱ ብፍጹም ኣይደልየክን እዩ። ከማኺ ሕልና ዘይብሉ ሰብ ኣይኮነን በላ። ኮም በላ ቢኒ። ኣታ ሰብ ንዓ በጃኻ ኢለካ ኣፍካ ሓዘለይ። ኣንታ ንሳ እምበር ኢዳን እግራን ትሓዘለይ። እንታይ ዝገበርኩ ሰብ እየ ኣነ? ኣንታ ኣነ እንታይ እየ ዝገብረኪ? ወረ እንታይ እየ ዝገብረካ ኣነ ንዓኺ? ጎይቶም፣ በጃኻ ግደፈኒ። ስለ እዝግሄር ክትገድፈኒ። ዋይ። እሂ፣ ኣይትኣምንለይን ዲኺ? ሰብኣይ ንገዝኡ እዩ ዘእቱን ዝኣቱን ዶ ትብልዮ ኣለኺ? ኣነስ ጉንዲ ጎቲተ ዶ ንገዛ ይኣቱ ኣለኹን? ብኣፍካ የፍቅረኪ እባ ይፈትወኪ እባ እናበልካ ጸፍ ኣይትበለኒ ሕራይ። ኣቲ ሶሊ፣ ንስኺ ኢኺ ከቢድክያ እምበር እዛ ጉዳይ ኖርማል እኮ እያ። እንታይ ደለዎ እዩ? እዋይ፣ እዋይ። ኣንታ ሴም ወደይ፣ ብዛዕባ ትምህርትኻ ጥራይ ዘይትሓስብ? እሞ ባዕሉ እንዲ ዝመጸኒ፣ ስቕ ኢሉ ዝክር ዝክር ይብለኒ። ኣቲ ሳምሪ ሓፍተይ፣ ቀዳማይ ነገር እዚ ሰብ እዚ ዋላ ብዛዕባይ ሕማቕ ነገር ይበሎ፣ ንዓይ ሓቲቱ ከጻርዮ ነይርዎ ኣይነበሮን? ንዓይ ክሓትት ይግብኦ ዶ ኣይግብኦን? ጎይቶም፣ ሕማመይ ንስኻ ኢኻ። ብኣኻ እየ ዝሓምም ዘለኹ። ኣነ ዝሕመኪ? እወ፣ እስኻ። እወ። እወ። ሴም ወደይ ከ ትፈትዋ ኢኻ ምሽ? እወ፣ ፈትዋ። ኣውራ ኣውራ ግን ባባ እዩ ዝፈቱ። ባባ ኣበላ ኣነ እኮ ፈትዎ እዩ። ባዕሉ ባባ እዩ ዝፈትዋ እኮ ይብልኩኻ። ኣቲ መጻጽ፣ ስቕ ኢልኪ መጸጽ ኣይትበሊ ሕራይ። መጸጽ ኣይኮነ። ኩሉ ዘዝግብኦ ክገብር ኣለዎ። ኣቲ ቆልዓ ግደፍኒ እንዶ። ኸሊኒ እስከ። ሕራይ በላ። ሓይሊ ሃበኒ። እምበር ዝኽእሎስ ኣይመስለንን። ክኣልዮ። ግድን ክኣልዮ። እዛ ሰበይቲ ሕማማ ኣኽላ። ኣብ ርእሲ ሕማማ ሕማም ከይኮና ትሶሊ። ኣኽ፣ ካብ ናተይ ንላዕሊ ደኣ ናታ እንድዩ ከፊኡኒ ዘሎ እቲ ሳምሪ ሓብተይ። እዚ ነገር ተሰሚዓቶ ሰብ ኣይትኸውን። ልባ ሙሉእ ክትብል እያ በቃ። ባባ! ባባ! ኢሲም ሓወይ! ማማ! ማማ! ህይወት ጣዕሚ መቐረቱ ኣበይ ኢልዎ ልበይ፣ ተስፋ ኣልቦ ኮይኑ ተደፊኑ ቀልበይ። እምነተይ ቀንጢጠ ርእየዮ ከም ዋዛ፣ ምስ ቆረረ ውሽጠይ፣ ምስ ወረሮ ቃንዛ፣ ተመንየ ላዛ። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈዶ መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ባባ! ባባ! ማማ! ዮሴፍ ወደይ፣ እንታይ ደኣ ኮንካ? ደቅስ፣ ደቅስ፣ በስመ ኣብ ወልድ፣ በስመ ኣብ። ባባ እንድናፍራ ማማ። ንሱ ምርዳእ ኣብዩኒ ኣሎ። እየ ሴም ወደይ፣ እንተኾይኑ ደኣ ምርዳእ ኣብየካ፣ ንፉዕ እንዲኻ ግዲ። እንድዒ ስቕ ኢለ ዘይርድኣኒ። መምህርና እናተዛረበ እንከሎስ ዘይሰምዖ። ዋ፣ ድሕሪት ዲኻ ኮፍ ትብል ዘለኻ? ኖ፣ ኖ፣ ቅድሚት እምበር። ቅድሚት ተኾንካ ደኣ እሞ እንተኾይኑ መምህር እናገለጸ ዘይትሰምዖ? ምስማዕ ደኣ ሰምዖ እኮ እየ። እንታይ ደኣ እሞ? ንሱ እናገለጸ እንከሎስ ባባ ረኣየኒ። ማማይ፣ ዋላ ንዓይ እኮ እንዳንበብኩ እንከለኹ ዋላ እናጸሓፍኩ ብዛዕባ ባባ ይሓስብ። ሳይሞነይ። እየ ምቅርተይ። ኣዝኻ ምቁር ኢኻ። ኣይከማኸን። ናትኪ ጣዕሚ መቐረት ኣይውዳእን። ዘይጽንቀቕ ዘይኮነስ ፈጺሙ ዘይውዳእ መቐረት ዘለኪ ፍልይቲ ፍጥረት ኢኺ። እቲ ኣነ ክብለካ ዝግብኣኒ እባ ንዓይ ኣይትበለኒ። ና፣ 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 ና። ናትኪ እዩ። ብዛዕባ ጣዕምኺ ብዙሕ ክብል ምደለኹ። ግን ንዓኺ ዝኸውን ቃላት እሞ ናበይ ክረክብ? ልዕሊ እቲ ክብሎ ዝኽእል ኢኺ። እንተሪኢኺ ኩሉ ነገር ክሰብ። ቴንክ ዩ ሳይሞነይ። ሓቂ ሓይሽ ኣብቲ መጀመርታ እኮ ቁሩብ ክብድብድ ኢልኒ ነይሩ። ምኽንያቱ ኣብ ልበይ ፍሉይ ቦታ ዘለካ ኣዝየ ስለ ዘፍቅረካ እየ እምበር ሓዳርካ ገዲፍካ ምዃን ቀራን ኢኻ ኢልካያ። ሰበይትኻ ገዲፍካ ክትመጸኒ ከለኻ ግንብንብ እዩ ዝብለኒ ነይሩ። ፍጺሙ ኣይተዋሕጠለይን ሳይሞነይ። ንስኻ በኹሪ ኣፍቃሪየይ ኣይኮንካ እምበር ምስ ካልእ ነይሩ ተዝኸውን እዚ ነገር እዚ ፈጺመ ኣይምፈጸምክዎን። ዋላ ኣዝዩ ክትትፈትውዮ? ብፍጹም፣ ዋላ ፍተዎ። ቀዳማይ ነገር እንድዒ ኸኣ ካብ ቁጽጽረይ ወጻኢ ተዘይኮይኑ ንኻልእ ክፈቱ ዝኽእል ኣይመስለንን። ምኽንያቱ እታ የማነ ምስታ ሙዚ ትበሃል ጓል ብምኻዱ ጥራይ ኣዝዩ ኣቐንዚዩኒ እዩ። እቲ ቃንዛቲ ኣብ ከማይ ግርህቲ ጓል ኣንስተይቲ ክድገም ኣይደልዮን እየ። ሳይሞነይ፣ ኣዝዩ ኣቐንዛዊ እኳ እዩ። ንስኻ ግን ስዒርካኒ። ኣብ ውሽጠይ ደይወጸ ፍቕሪ ግዲ ጸኒሑስ ኩሉ ነገር ሓዲሱኒ በቃ። ዘቢበይ፣ ክልቴና ዝጸንሐና ጸገምን ገልጠምጠምን ቀንጢና ተሓጎስ ጥራይ። ንስኻ ጥራይ እንኳዕ ሕጉስቲ ኮንክለይ። እወ፣ ሕጉስቲ እንዴ። ግን ገለ ሻቕሎት ከኣ በለጭ ይብለኒ። ሓጎስን ሻቕሎትን እተሓዋወሰኒ፣ ይደባለቐኒ። ግን ከኣ ሳይሞነይ፣ ብልቢ እየ ዝፈትወካ፣ ኣዝየ እየ ዘፍቅረካ። ኣይከማይን። ናተይ ግን መዐቀኒ ይርከቦን እዩ። ፈጺሙ መዐቀኒ የብሉን ዘቢበይ። ፍቕሪ ከምኡ ድዩ ዝገብር ወደይ? ሓሳብካ፣ ውጥንካ፣ እምነትካ ከም ትቕይር ገብረካ? We are sorry, the number you dialed is busy right now. You may try again in a few minutes. ኣንታ እንተኾይኑ እዩ ዘይቅበለኒ። ደንበር ደሓን እዩ። ወረ ናይ ደሓን ግበሮ። ምጻእ ኢለዮ ምምጻእ ኣብዩሲ ምቕባል ከኣ ከኣብየኒ። እንተ ኣነ ደንበር ደሓን እዩ። ዋ። ሄሎ ብርኽቲ ሓፍተይ። ኦ፣ ተመስገን። እንኳዕ እሞ ድምጽኻ ሰማዕኩ። ሄሎ ሊዱ ሓፍተይ። ሄሎ፣ ሄሎ ሓፍተይ። ከመይ ቀኒኺ? ደሓን እየ። ደሓን ዶ ቀኒኹም? ደሓን እየ። ንስኺ ደሓን ዲኺ? ደሓን እየ። ኣቲ ሄለን ሓፍተይ እንታይ ደኣልኪ ጌርኪ? ዋ፣ ደሓን እዩ እቲ ሊዱ። እዋይ፣ ኣንቲ ሄለን፣ እሞ እዚ ኩሉ ፍርቂ ኩንታል ከ ዘይኣኽለኪ? የለን፣ ዘይፈልጦ ቆልዑ እንዲኺ ሒዝኪ ትሊዲ መዓረይ። ውይ፣ እሞ ኣብዚሕክዮ። ኣመና እንዲ በዚሕቲ ሄለን ሓፍተይ። ንባዕልኺ እንታይ ዶ ኣለኪ እዩ ተውሳኽኪ? ደሓን፣ ደሓን። ኣይነይ ኮይኑ እዚ መቃነይ እንዳኣሉ። እንታይ መቃነይ ደኣ? እዚ ኩሉስ መቃነይ? ደሓን ጓለይ፣ ዘውጻእካዮ ጥራይ ይተክኣልኪ። ገዛ ኣይጠፍኦን እቲ በዓል ላምብሬታ ሓቀይ? ኣይጠፍኦን። ተኺሉ እዩ መጺኡ፣ ብዚኣ እዩ ኳሕኲሑ። ኦ፣ ግርም። ጽቡቕ ገይረ እንዲ ሓቢረዮ። ሳይሞን፣ ምጻእ ድየ ኢለካ? እንታይ ኾንካ ዘይትመጽእ? ምጻእ ተባሂልካ ክትመጽእ እዩ ነይርካ። መዐሸዊ ጌርካኒሲ መጻኹ እንዳበልካ ህልም ክትብል? ህልም ዘይበልኩ ትብረኽቲ ሓፍተይ። ክመጽእ እንድየ። ኖ፣ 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 ኖ። ኣነ ክመጸካ እየ። ኣበይ ኣለኻ? ምጻእ ክትበሃል ከለኻ ክትመጽእ እዩ ነይርካ። ቆልዓ ድየ ኣነ? መጻኹ እባ፣ ክመጽእ ኣለኹ እንዳበልካ ተታልለኒ። ምትላል ኣይኮነን ኣቶ ብርኽቲ ሓፍተይ። እዚ ካብ ምትላል ፈልየ ይርእዮን እየ። ትመጽእ ተኾንካ ኣፍልጠኒ። ኣይፋለይን ትብል ተኾንካ ኸኣ ንገረኒ፣ ሓዲኡ ክገብር እየ። እንታይ ክትገብሪ? ዝገብሮ ዶ ከይስእን? እቲ ዝገብሮ ኣብ ልበይ ኣሎ። ንገረኒ እየ ድብለካ ደለኹ። ኣቦኦም ጨክነሎም ቆልዑ ክትቅልቢ። ኣቲ ተዓባብዮ እንዶ ተኾንኪ ኢኺ። እንታይ ተተዓባብዮ ደኣ ኣቲ ሄለን ሓፍተይ? ዓቢ እንድዩ። እቲ ህያብ ዓቢ፣ እቲ ሓሳብ ዓቢ፣ ኩሉ ዓቢ። ቆልዑ ከመይ ቀንዮም? ደሓን ድዮም? ቆልዑ ብናፍቖት ሕማቕ ኣለዉ። ሎምስ እንታይ ከም ድምልሰሎም ከማን ጨኒቕኒ። እንታይ ከም ድብሎም ከማን ጨንቀኒ ኣሎ በቃ። እንታይ ትብሊ ጓለይ? ምኽንያቱ ካብዚ ገዛ መጥፊኡ ስለ ዝርድኦም እኮ እዩ እቲ ዝኸበደ ነገር። ከም ዝተባኣስና ስለ ዝፈልጡ፣ ኬድኪ ዘይትተዓረቕዮ ወይ ድማ ናብቲ ዘሎ ውሰድና እንዳበሉ ጨነቕ ኣቢሎምኒ። እዋይ፣ ኣመና እንድዮም ከዓ ጎርሓት ኮይኖም፣ መሳኪን። ኣብዚ ክስሕቑሉን ክሕንቅቑሉን ዝግባእ ግዜ እንድዮም ፈተና ረኺቦም ኣቲ ሊዱ ሓፍተይ። ይገርመኪ እዩ። ንሳቶም ክዛረቡ ከለዉ ካብኦም እዩ ዝወጽእ ዘሎ ኢልካ ኣይትኣምንን ኢኻ። ሊዱ ሓፍተይ፣ ንስኺ ጥራይ ሞራል ሃብዮም። ካብቲ ንሱ ከሎ ዝረኽብዎ ዝነበሩ ወላ ሓንቲ ክጎድሎም የብሉን። ዝጸገመኪ ነገር ንዓይ ንገርኒ። ንስኺ ደኣ ካብዚ ንላዕሊ እንታይ ክትገብሪ? እዚ እኳ ኣብ ሞንጋ ትሕግዘኒ ኣላ። ዝጸገመኒ ነገር የለን ወላ ሓንቲ። ጽቡቕ። ኣውራ ነቶም ቆልዑ ክጎድሎም የብሉን። ንዖም እኳ እቲ ዝልግሰሎም ዝነበረ ፍቕሪ እዩ ጎዲልዎም እምበር፣ ዝብላዕ እኮ ኣይሰኣናን። ኣብ ትምህርቶም ይሕግዞም፣ ይሓቕፎም፣ ይሕንቅቖም ስለ ዝነበረ እኮ እዮም ምኽኣል ስኢኖም ዘለዉ። ዋይ፣ ኣቲ ከመይ ገይሩ እዩ ነቲ ከብዱ እምኒ ኣእትዩሉ ጓለይ? እንድዒ፣ ከምዚ ዓይነት ጭካነ እኮ ኣይረኣኹን። ወይለ። መጽሓፍ ሰማይ ፈረሰ። ንዛንታ ህይወት 3,000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዕባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና፣ ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ይሕሽ ይብላ ኣሎ ዶ? ኣቲ እታ ክሕሻ ኢልክዮ ኢኺ። ስና ንኸይሳብ ሓይለ ትሰማ ማይ ሰኻሪ ምስ ትብል በቃ። ውይ፣ ምስክነይቲ። እንታይ ክትገብር ኢልኪ ኢኺ ተሰቕያ? ምስኣ ዘሎ ሓቦ ኸኣ ንበይኑ እዩ። ስቓያ ኣብ ገዛ እንዳረኣኻዮ እኮ ኢኻ ደሓን እየ ትብለካ። ንዓኺ ከይተሸግር ኢላ እኮ እያ እሳ ደኣ። በቃ ስና ነኺሳ ትጽመም ማለት ድዩ? ኣየናይ ምጽማምከ? ዘጸልል ቃንዛ እንዳሃለዋ እኮ እያ ትጽመም በቃ። ክገርመኪ ሎም ለይቲ ሰለም ከየበለት እያ ሓዲራ። ሕጂ ኸኣ መደቀሲ ኸይና ሂበያ እያ ኣቕም ኣቢላ ዘላ። ዋ፣ በቃ ኮፍ ኢላ ሓዲራ? በቃ ሰለም ከየበለት ጸሓይ ትበርቀና። እዛ ለዋህ ማማ ረኺባቶ ዘላ እኮ። ለዋህ ወይ? ብርኽቲ፣ ኣቲ ኸማን ማዛይትስ መን ኣሎ? ፍልይቲ እኮ እያ በቃ። ምረቓ ጥራይ፣ ሕማቕ ኣይትዛረብ፣ ክፉእ ኣይወጻ፣ ፈቃር እኮ እያ በቃ። ናይ ምረቓ ገዲፍኪ ተዛረቢ። እዛ ማማይ ንእሽተይ ነገር ጌርካላ እኮ እያ ሙሉእ መዓልቲ ክትምረቐካ ትውዕል በቃ። ሶሊ፣ እዚ ትምረቐዮ ዘለኺ ዓስቢ ኣለዎ። ክላእ፣ ስቕ ኢልካ በጃኻ ኢለኪ። ከምኡ ኣይትበሊ። ምረቓ ወላዲ እኮ እቲ ብሩኽ ጥራይ እዩ ዝረኽቦ። ዝተመረቐ ኸኣ ናይ ግድን ምረቓ ክበጽሖ። ንሕጂ እባ ኣይትርኣዪ። ዓለም ገልጠምጠም እያ በጃኺ ኢልናኪ። ስቕ ኢላ ተገላጥመካ በቃ። ከምኡ ኣይትበሊ። ኩሉ ግዜ እንዳተጋራጨኻ ኣይትነብርን ኢኻ እኮ። ነዊሑ እኮ እዩ ሞት ሳሪ። ኣመና እኮ እዩ ነዊሑ። ኣቲ ነዛ ዓለም ማንካ ዘይልዓልክላስ ነዊሑ ትብሊ? እንታይ ክውስኽ ደሊኽኒ ሳሪ? እንታይ እየ ክውስኽ? ጓል 30 ዓመት እኮ እያ ኮይና። እንታይ እሞ 30? 30 ዓመት እንታይ ትብሊ ኣለኺ? ሕሰብዮ ሞት ሳሪ። 30 ዓመት ሙሉእ ኣብ ገልጠምጠም። ካብ ሕማማ ንላዕሊ እኮ ጓሂ እዩ ከፊእዋ ዘሎ ሳሪ። ጠንቂ ሕማማ ንባዕሉ እኮ ጓሂ እዩ። በቃ እህ ምባል። እህ ምባል እወ። እህ ምባል እኮ ካብ ጉዕ መርር ትብል ነይራ ሓንቲ መተዓቢትና። ጉዕ ደኣ እንታይ ኣለዎ ሳሪ? ጉዕ እኮ ንግዜ እዩ ዝመረካ። እህታ እኮ እያ ሰንባሪ። መድሃኒት ዘይርከቦ ቃንዛ፣ ፈውሲ ዘይብሉ ሕማም። ልክም እኮ እዩ ቢልዋ ዝርጉም ሰብኣይ። ኢለኩም እባ፣ ኣቲ ክንደይ ጭክን እዩ ጓለይ። እዚ ናይዚ ካልእ ኣይብልን ስቕ ደኣ በሊ። ክጠቕመኒ ኢልካ ዝቐረብካዮ ሰብ ዶ ወደይ ይቐራጥመካ እዩ? ንማማ እኮ ሙሉእ መዋእላ እዩ ቀራጢምዋ በቃ። ምስኡ ካብ ትራኸብ እኮ እያ ፈጺማ ቅሳነት ዝበሃል ረኺባ ዘይትፈልጥ። ነለኪ ጓሂ ተዋህሊሉ ተዋህሊሉ ከኣ መሓዛ ዓራት ገይርዋ። ጓሂ ረማሲ እዩ ሳራ ሓፍተይ። ውይ ኣቲ ናይ ብሓቂ ረማሲ። ሓደ ጨካን ዝኾነ ሰብ ኣጋጢምዋ በቃ። እንታይ ክትገብሪ ኢልኪ ኢኺ? ዕድልካ ኢኻ ተልዕል። ሕማቕ ዕድል ኮይኑ ንድሕሪት ቦታ ኣሎ ነለኪ። እምበር ናይዚ ጭካነ ደኣ መዳርግቲ ዘይብሉ። እምበር ከ ክዛረብ ከሎ ተትርእዮ። ፈጺሙ ሕማቕ ተግባራት ዘለዎ እኮ እዩ ዘይመስል። ምስኪን እዩ ዝመስለካ በቃ። ትረኽብዮ ኣለኺ ዲኺ? እወ፣ ኣብዚ ቁሩብ ግዜ ክረኽቦ ጀሚረ። እንታይ ደኣ እሞ ክገብር ኣቲ ሳሪ? ግድን እንድዩ ኮይኑኒ። ደንጒኺ ከማን ኣቲ ሶሊ። ዋእ፣ ድሓር ከኣ ኣቦኺ እኮ ኣቦኺ ምዃኑ ይተርፎን እዩ። ኣቲ እዚ እንታይ ኣቦ ክበሃል ጓለይ? ኣንዳ ኣነ ጓልካ ኣይኮንኩ፣ ንስኻ ከኣ ኣቦይ ኣይኮንካን ድሕሪ ሕጂ እንደ ኢለዮ። ዋእ፣ ኣቲ እንታይ ደኣ እሞ ክገብር? ምርር እንድዩ ኢሉኒ ኣቲ ሳሪ። ኣቲ ሶልያና ጓለይ። ጓለይ ኣይትበለኒ፣ ጓልካ ኣይኮንኩን። ድሕሪ ሕጂ ብስምካ ዋላ ክጽዋዕ ኣይደልን እየ። ኣቦኺ እንድየ፣ ብስም መን ደኣ እሞ ክትጽውዒ? ኣቦይ ኣይኮንካን እኮ እየ ዝብለካ ዘለኹ። ኣቦ ዘብል ተግባራት ዘይብልካ? ናትካ እኮ ጌጋ ምፍጻምካ ኣይኮነን እቲ ሽግር። ካብ ጌጋኻ ዘይምጥዓስካ እዩ ዝኸፍአ ጌጋ። እስኻ ፈጺሙ ሕልና ዘይብልካ ሰብ ኢኻ። ሕልና የብልካን በቃ፣ ሕልና የብልካን፣ ሰብ ኣይኮንካን። ዋእ፣ ከምዚ ጌርካ ደኣ እሞ ዘይከውን? መሊሱ መጨከኒኡ ክኸውን እንድዩ። ልዕሊ እዚ ጭካነ ኣሎ ድዩ? ካብዚ ንላዕሊ እሞ እንታይ ኢኺ ጭክና ኣቲ ሳሪ? ናይ ናተይ ስራሕ ባዕሉ ፈልጥ። ሓሚማ ሕማቕ እያ ዘላ እንዳበልኩዎ። ኣቲ ንሰበይቱ ማራ እዩ ዝፈርሓ ማለት እኮ እዩ። ባዕሉ ፈልጥ። እንድሕር ንሰበይቱ ዝፈርሓ ኮይኑ እሞ ኢዱን እግሩን ዘይእክብ፣ መን ከለብለብ በል ኢልዎ? ዋእ፣ ኣቲ ሶሊ ከምኡ ይበሃልን እዩ። እወ፣ ፍርሑ ሒዙ ስቕ እብል። እንታይ ንማማ ዘጠምት ነይርዎ? እቲ ፍርሒ ደኣ እሞ ጥንሲ ምስ መጸ እንድዩ ዝጅምር። ምቅላዕ ምስ ተቐላቐለ እምበር፣ ቅድሚኡ ደኣ እሞ ምሽካዕ እንድዩ። እሞ ሰበይቲ እንዳሃለወቶስ እቲ ምሽካዕ እንታይ ኣምጽኦ እኮ እየ ዝብል ዘለኹ። ሰብኡት ደኣ እሞ ከምኡ እንድዮም። ማማ ዛይድ ስሕሰብ እያ ሽኮር። ሕጂ ከማንሲ ዕድመ ደፊኣ ከምዚ ኢላ ሓሚማ ከላ እሞ ይትረፍ ብንእሽቶኣሲ ከመይ ዓይነት ሽኮሪና ጓል ነይራ ማለት እኮ እዩ። ዓይኒ ሰብኡት ከኣ ይትረፍ ናብ ሓንቲ ጽብቕቲ ወላ ናብ ሕንጉጉ ትመስል እዩ ዝኾልል። ሳይሞን! ሳይሞን! ዋ፣ ኣታ ሳይሞን! ኢሂ፣ እንታይ ኾንኪ? ድሕሪ እቲ ዘዋረድካኒ እኮ ሰላም ክብለካ ኣይግባኣንን እንድዩ፣ ግን ረጊጸካ ክሓልፍ ከኣ ኣይደለኹን። ስምዕኒ እንዶ፣ ወልፊ ዘረባ ኣለኪ ድዩ? ወልፊ ዘረባ ከም ዘይብለይ ደኣ ትፈልጥ እንዲኻ፣ እንታይ መልሲ ናተይ ደሊኻሉ? እሞ ወልፊ ዘረባ ተዘይብልኪ ስቕ ኢልኪ ኺዲ። ንሰብ ኣብ መንገዲ ረኺበ ኢልካ ስቕ ኢልካ ኣይዛረቦን ኢኻ። ደሓር እቲ ናይ በቐዳይ ይኣኽለካ ሕረ። ዋ፣ ሳይሞን፣ ኣነ እኮ ሄለን እየ። እንታይ እሞ ሄለን ተኾንኪ? ኣታ ኣነ እኮ ኣብ ቦታኻ ኮይነ ንደቅኻ ዝሓልን ዝኣልን ሰብ እየ። እንታይ? ኣብ ቦታኻ ኮይነ ንደቅኻ ዝሓልን ዝኣልን ሰብ እየ እብለካ ኣለኹ። እንታይ እሞ ሄለን ትብለኒ? ከምኡ ክበሃል ዝግባኣኒ ሰብ ኣይኮንኩን ኣነ። ኣፍኪ ሕዚ ሕራይ? እዋ፣ እንታይ ማለት እዩ ኣፍኪ ሕዚ? ኣፍኪ ሕዚ እወ እብለኪ ኣለኹ። ንስኺ ንደቀይ ክትኣልይለይ ኣይትኽእልን። ሕራይ? ንስኺ ንደቀይ ክትኣልይለይ ኣይትኽእልን ኢኺ? እወ። ንስኻ ዳበይ ኮንካ ክትኣልዮም? ካብኦም ተኣሊኻ እንዲኻ ዘለኻ። ኣቲ ጓል ኣይግድሰክን እዩ። ሰበይቲ እየ፣ ኣቲ ጓል ኣይትበለኒ። ኣዋልድ እንዳማትካ ክትጥምስለ ትውዕል ዘለኻ ዲኻ? ንስኺ ብዘይ ሰይጣነይ ከተእትውኒ ኢኺ። ብዘይ ሰይጣነይ ከተእትውኒ ትብል ግዳይ፣ ካብታ ምሳኻ ሒዛትካ ዘላ ሰይጣን ዘይትገላገል። እንታይ? ኣቲ ሰብ፣ ስርዓት ግበሪ! ስርዓት ግበሪ፣ ሕራይ! ስርዓት ዘድልየካ ንዓኻ እምበር ንዓይ ኣይኮነን። ስርዓት ኣጥፊእኻ ኣንፈትካ ስሒትካ ዘለኻ ንስኻ እምበር ኣነ ኣይኮንኩን። ጮኽታር። ሄሎ፣ ሄሎ። ሊዱ ሓፍተይ፣ ሕጂ እንድያ ረኺበ ጸኒሐ። ኣይገርመክን? መዓስ? ድሕሪ እዚ ናባይ ምድዋልኪ? እወ፣ ምሳኺ ክዛረብ ጸኒሐ። ኣጋጣሚ ንዕኡ ምስ ረኸብኩዎስ ግርም ኢሉኒ። እዋ፣ እሞ ተዘራሪብኩም? እዋ፣ እንታይ ተዘራሪብኩም ደኣ? ተወራሪድና እምበር ትዝንጥል ኣቢልና። እውይ፣ ኣንቲ ሄሎ? ኢሂ። እንድዒ፣ ተጸራሪፍኩም? ከምዛ ዘይረኣየን ረጊጽኒ ክሓልፍ ምስ ሓሰበ እንድየ ጸዊዐዮ። ኩሉ ነገራት ቆጭ ኣምጺእለይ። እንታይ ኢኻ ትገብር ዘለኻ ኢለዮ። ሽዑ ዳ እንታይ ክትብሊ ኢኺ? ኣፍና ዝሃበና ተዛሪብና። ኣመና እንድየ ሓሪቐ። እዋይ፣ ትሓርቅዎ ኣቲ ሄለን ሓፍተይ። ሓሪቕካ ከለኻ ጥዑም ከም ዘይትዛረብ እፈልጥ እየ። ግን ኣይከኣልኩን። እንታይ ኢልክዮ ማለት እዩ? ኣብዚ ሸይጣን ኣይትእትውኒ ምስ በለኒ፣ ካብታ ሒዛትካ ዘላ ሸይጣን ግዳይ ዘይትገላገል ኢለዮ። ሓቅኺ። ሓቅኺ ወጓለይ፣ መልኣኽ ተመሲላ ትቐርብ ሰይጣን። ሓቅኺ እንቋዕ ዘይገበርክዮ። እወይ፣ ኣታ ኣቦ ሓወይ፣ ንዓይ ሰብ ገብራኒ እዘን ቆልዑት። ንስኺ ደኣ እሞ እንታይ ጌርኪ? ደየማነ ሓወይ ፋሕፋሕ ኢለን እዘን ቆልዑት ካልእ መን ኣሎ? እወ፣ ናትና እምበር ናትና ቁሩብ። ውይ፣ እንድዒ፣ እንድዒ ጠፊኤን ዘለኹ። ደሓን፣ ሕጂ መጺኽየን ኣለኺ፣ ጸገም የብሉን። ስድራ ሙሉእ በታቲንዋ በቃ። እንታይ እሞ ክግበር? ውይ፣ ቤቲ ጓለይ። ኣቲ ቤቲ? ኦ ማይ ጋድ። ዓባይ ጓል ኮንኪ ቤቲ ጓለይ፣ በስመ ኣብ። ኦ ማይ ጋድ። ቤቲ፣ ደሓን ዶ? ቤቲ፣ ከመይ ኣለኽን? ደሓን ዲኽን? ደሓን እየ። ከመይ ኣሎ ኩሉ ነገር? ደሓን እየ። ማማ ኣላ ዶ? ማማ ስራሕ ኣላ። ሚኩ ኸ? ሚኩ ተጽንዕ ኣላ። እሞ ንርብሸክን ኢና እዘን ደቀይ? ኖ፣ ኖ፣ ኣነ ከማን ከጽንዕ እየ። ኦ፣ ንፉዓት እዘን ደቀይ። እሞ ንእተው ኢለና ኣለይ። እሞ ሶሊተይ፣ ሕጅስ ክኸይድ ይኣኽለኒ። ጽንሒ እንዶ ሓንሳብ ደይ ተዕልሊ። እዋ፣ ውዒለ እንዲ ይኣኽለኒ እባ። ስለ ዝመጻኽና ከማን ማራ እዩ ፈኺስኒ ውዒሉ። ማራ እንዲኻ ጠፊእኺ ክትዛሪ። ደሓን ማረይ፣ ድሕሪ ሕጂ ኩሉ ግዜ ክመጽኣኪ እየ ናይ ግድን። ኣይ፣ ሓሳይ፣ ትገብርዮ ኢኻ ትመስሊ። እሞ ከተሳእ ዶ ንማማ ትረኽብያ? እዋ፣ ማማ ትደቅስ ግደፍያ ተዕርፍ። ብሓቂ? ብሓቂ ካልእ መዓልቲ ክመጽእ እንድየ። ሕራይ በሊ የቐንየልና። ትምህርቲ ከመይ ኣሎ ቤቲ ጓለይ? ጽቡቕ። ትነፍዓ ዶ ኣለኽን? እወ። ንፉዓት እዘን ደቀይ፣ ናይ መን ደኣ ትወስዳ? ናይ ባባ ምሽ? ወላይ ናይ ማማ። ዋ፣ ናይ ክልቲኦም ማለተይ እኮ እየ። ናይ ኣቦኽን እንዲኻ ኢልካና። ባባ ደኣ ብትምህርቲ ዋላ እኳ ተዛሪቡና ዶ ይፈልጥ? ማማ ግን ጥራዝ ትገዝኣልና፣ ትፍርመልና፣ ዘይተረድኣና ተረድኣና። ባባኽን ደኣ እሞ ኣበይ ኮይኑ ኣቲ ቤቲ ጓለይ? ዋላ ትቕድም፣ ኣሽንኳይ ዶ ከረድኣና ምሸት ምሸት እኳ ርኢናዮ ዶ ይፈልጥ? ኩሉ ግዜ መምስ ደቀስና እዩ ድመጽእ ነይሩ። ስራሕ ስለ ዝኾነ እንዳ ኣሎ እቲ ቤቲ ጓለይ። ኣይኮነን፣ ሰኺሩ እንድዩ ድመጽእ ነይሩ። ሽዑ ምስ ማማ ባስ። ደሓን ደሓን ቤቲ ጓለይ፣ ሎሚ ከምኡ ኣይኮነን ዘሎ። ኩሉ ነገር ገዲፍዎ እዩ። መስተ ገዲፍዎ፣ ምምሳይ ገዲፍዎ። ንዓን ከኣ ኣዝዩ ዝፈትወክን። ምፍታው ደኣ፣ ንሕናስ ኣዚና እንዲና ንፈትዎ። ሚኪ ኸ ኣይትፈትውዮ እንዲኺ? ይፈትዎ እምበር። ንፉዓት፣ እንኳዕ ንስኽን ትፈትውኦ ኮንክን። ንስኽን እንተ ደኣ ፈቲኽንኦ፣ ማማ ኸኣ ትፈትዎ እያ። ኦይ፣ ማማ ሰኪሐ እያ። ፈጺማ ትፈትዎ ኣይትክእልን። እሂ፣ ከም ጸሎት ድያ ትነግረክን? ዋእ፣ ኣቤ። እሂ፣ ከም ጸሎት ነግረክን ድያ እዘን ደቀይ? ኖ፣ ኖ፣ ንሳ ደኣ ንባባኽን ኣይጽልኣን እዩ። ብዘይክኡ ሰብ የብልክንን፣ ክትከድኦ ትኽእላ ኢኽን እያ ትብለና። እሞ ትፈትዎ እያ ማለት እኮ እዩ። ኦይ፣ ምፍታው ደኣ ኣይትፈትዎን እያ። እሞ ሕጂ ደኣ ከመይ ከመይ እዩ ዝኸውን ዘሎ ኩነታትኩም? እንዴ፣ ከም ገለ ኢና ዘለና ሳሪ። እንታይ ከም ገለ ጓለይ? ኣይርድኣካን እዩ በቃ። ንሱ ስቕ ኢሉ። ኣነ ኸኣ ምስ በዝሓኒ ስቕ ኢለ። እዋእ፣ እንታይ ክትብሊ ዘለኺ? እዚ ደኣ እሞ መፍቶ ጸላእን ሓሳውን እንዲኺ ክትኮኒ። እንድዒ በጃኺ ኢለኪ። እንታይ እንድዒ ደኣ? እንድዒ ምባል ኩሉ ሻዕ መግድዒ እዩ ሶሊ። ደሓን፣ ክጽበዮ እንዴ? እንታይ ንዑ ዶ ጸብለኪ ንስኺ? ባዕልኺ ዶ ኣይትዛረብዮ? ንሱ እውን እኮ ንዓኺ ዝጽበ ዝህሉ። ኦይ፣ እሱስ ንዓይ ኣይኮነን ዝጽበ ዘሎ። እዋይ፣ ኣቲ ሶሊ፣ ከመይ ጌርኪ ከምኡ ትብሊ? ኣነ እሞ ክንደይ ግዜ ንኽንዘራረብ ዓዲመዮ እንዴ? ንሱ ግን በቃ ኣጽቂጡ። በቃ ደሓን እሞ፣ ሕጂ እተው እሞ ንገዛ ክድውለልኪ እሞ ንራኸብ ኢና። በቃ ሳሪ፣ ከውጸኪ በል። ክድውለልኪ እየ፣ ቻው ሳሪ። ሄሎ። ሄሎ ቤቱ ጓለይ። ሄሎ ኣማ። ተጽንዓ ኣለኽን ዶ? እወ፣ ከነጽንዕ ጸኒሕና። ሕጂ ግን ኣቤል መጺኡ ኣሎ። መን ኣቤል? ኣቤል ሓወቦይ። ኣቤል፣ ኣቤል ደኣ መዓስ መጺኡ? ቅድሚ ፍርቂ ሰዓት ገለ። ኣነስ ካብቲ ዝነብረሉ ዓዲ ማለት እየ። ዋ፣ ካብኡ ደኣ እንድዒ። ምስ መን መጺኡ? ምስ ኣሞ ዮዲት። ሓራይ ኣራኽብኒ በሊ። ከራኽበኪ? ሓራይ። ማማ። ዘይባ፣ ኦኬ። ሃሎ ዘይባ። መርሓባ ኣቤል፣ ከመይ ኣለኻ? ከመይ ኣለኺ? ደሓን ኢና ይመስገን። ንስኻ ኸ ደሓን ዲኻ? ደሓን ኢና፣ ደሓን ኢና። ጽቡቕ መጺእዋ። መዓስ ደኣ መጺኻ? ሕጂ ደኣ ሰለስተ መዓልቲ ገለ ገይረ። ጽቡቕ እምበር። ስድራ እሞ ከመይ ጸኒሖምኻ? ደሓን ጸኒሖም፣ ስድራ ደሓን እዮም። እዋ። ብኣኹም ጥራይ፣ ሓቂ ዘረባ ጉሂዮም። ኩላትና ጉሂና። ናትና ደኣ እሞ። ኤኒወይ፣ እንታይ ሕጂ ትመጺ ዲኺ? ኖ፣ ኣብ ስራሕ እየ ዘለኹ። ኣነ ደኣ ደሃየን ክገብር ኢለ እየ ደዊለ። እሞ መዓስ ኢኺ ደኣ ገዛ ትርከቢ? እዋይ፣ ኣታ ኣቤል፣ ስራሕና ዕረፍቲ ዶ የብሉ? ናይ ግድን ክንራኸብ ኣለና። ምርኻብ ደኣ እወ ክንራኸብ ኢና። ሞባይል ሒዝካ ኣለኻ ዲኻ? ያ፣ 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 እታ ናይ ዮዲት ሓፍተይ እየ ሒዘያ ዘለኹ። ጽቡቕ ደሓን፣ ብኣኣ ክድውለልካ እየ። ኦኬ ዘቢባይ፣ ኦኬ፣ ቀልጢፍ ኢልኪ ጥራይ ደውልለይ። ግዜ ኣለካ ድዩ? ክትቅነ ዲኻ? ያ፣ ኣለኒ። ሰለስተ ወርሒ ገለ ክጸንሕ። በቃ ጽቡቕ፣ ክድውለልካ እየ በል። ግዜ ኣለዎ ኢልኪ ከይትድንጊ፣ ደውልለይ ኢኺ። ኣይድንጉን እየ፣ ደሓን ክድውለልካ እየ። ኦኬ፣ ቻው፣ ቻው። ኣራይ ቻው። ቻው ኣቤል ሓወይ። ኦኬ። እንክዛ ጓለይ፣ ወዲኣ ምስ ንዕጾሕ። ኣታ ኣነ እኮ ኣብ ቦታኻ ኮይነ ንደቅኻ ዝሓልን ዝኣልን ሰብ እየ። ኣብ ቦታኻ ኮይነ ንደቅኻ ዝሓልን ዝኣልን ሰብ እየ እብለካ ኣለኹ። ንስኻ ደኣ ኣበይ ኮንካ ክትኣልዮም? ካብኦም ተኣሊኻ እንዲኻ ዘለኻ። እዚ ሰይጣነይ ከይተእትውኒ ትብል ግዳይ፣ ካብታ ምሳኻ ሒዛትካ ዘላ ሰይጣን ዘይትገላገል። ስርዓት ዘድልየካ ንዓኻ እምበር ንዓይ ኣይኮነን። ስርዓት ኣጥፊእኻ ኣንፈትካ ስሒትካ ዘለኻ ንስኻ እምበር ኣነ ኣይኮንኩን። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ ትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ስቕ ኢልካ በጃኺ እናከ። ኣታ ኣቤል ሓወይ ርግእ እንዶ በል። ከመይ ገይረ ህድእ ክብል? ከመይ ገይረ ህድእ ክብል ዮዲት? ከመይ? እዚ ድህድእ ነገር እዩ? ኣቤል ሓወይ ህድእ እሞ በል። ኮፍ በል በጃኺ ኢለካ። ንዓኺ ቀሊል ነገር ክኸውን ይኽእል እዩ። ንዓይ ግን ከቢድኒ እዩ ዘሎ። ፍጹም። ንዓኻ እኮ እዩ ሓዲስካ እምበር ንዓና እኮ ረብሪብና እዩ እዚ ጉዳይ እዚ። በጃኺ ኢለካ ህድእ በል። ዮዲታ ከመይ ገይረ ክሃድእ? ከመይ ገይረ? ዘህድእ ነገር ዘይኮነ? ይርዳእክን ኣሎ እዚ ቆልዑት ነገር? እዛ ቆልዓ ዝተዛረበቶ ዘረባ እኮ ገሪሚኒ እዩ ዘሎ። ሰሚዕኽያ ዲኺ? ምሸት ርኢናዮ ንፈልጥን ኢና፣ ምስ ደቀስና እዩ ሰኺሩ ዝመጽእ እኮ ኢላትኒ። ፈጺሙ ካብ ኣእምሮአን ክሃስስ ዘይክእል ነገር እኮ እዩ እዚ። ዲኖ ዮዲታ፣ ቆልዓ ብንእስነቱ ዝረኣዮ እዩ ሒዝዎ ዝዓቢ። መሳኪን ቆልዑት ኣብ ርእሰን ሕማቕ ነገር ኣስሪጽለን። የማነ ሓወይ ብላሽ እዩ በጃኻ ኢለካ። ኣየናይ ብላሽከ? እምበርከ? ሕጂ ዶ ደኣ እሞ ሓይሽ? ደቅኻ ከሲርካ ዛሕዛሕ ምባል። ዘይብ ዶ ትኽሰር እያ ኣታ ኣቤል ሓወይ? ዘቢብ እኮ ንዕኡ ጥራሕ ዘይኮነት ንመላእ ስድራ ጠርኒፋን ኣኽቢራቶን ትኸይድ ዝነበረት ሰብ እያ። ኣይትኽበር ስለ ዝበሎ እዩ ክብረት ከሊእዋ እምበር፣ ከም ዘቢብ ደኣ እሞ ኣበይ ክርከብ? ፈጺሙ ኣይትርከብን እያ። ንሱ ግን ድሕሪ ማይ ናብ በዓቲ ድዩ ዝበሃል? ተወዲእዋ ቪያ ምስ በለቶ ቁም ነገራ ተረዲእዎ። የማነ ሓወይ ደኣ ብዕድመ ይዓቢ እምበር ብልቦና ደኣ። ብልቦና ደኣ ቆልዓ። ልቦና ቆልዑ ስለ ዘለዎ እንድዩ ስራሕ ቆልዑ ፈጺሙ። ዋ፣ እምበር ንዘቢብ ኣቐሚጥካ ደኣ ካልእ ጓል ጥመት? ሕሰቦ እሞ፣ ሕሰቦ እስከ፣ እንታይ ንምርካብ? ንኽትዋረድ ከምኡ ትገብር? ሚዛኑ ባዕሉ ፍኪስዎ። ዮዲት ሓፍተይ፣ ተዋረድ እንተ ደኣ ኢልካ፣ ዘዋርድ ነገር ኢኻ ትፍጽም። ካብዚ ክትብልኒ ዝጸናሕኺ ንላዕሊ እኮ ንክትብልኒ ይትኽእልኒ ኢኺ። ዘሊፍክንን ኣዋሪድክንን ኢኺ እኮ። በቃ ኣኽለኪ። ኣይኣኽለንን ኢታ፣ ኣይኣኽለንን እዩ። ስምዕኒ እንዶ። ኣነ ፈጺመ ዘይሓስብ ርእሲ ዘይብለይ ድዩ ዝመስለኪ? ኣንታ ተደፊንካ እምበር ምሕሳብ ደኣ ልዕሊ ሰብ ትሓስብ ኔርካ። እንታይ መዓብስ? ኣእምሮኻ ተደፊኑ። ብትኽክል ትሓስብ ኔርካ እንተትኸውን፣ እዚ ሕጂ ትገብሮ ዘለኻ ኣይምገበርካን። ደሓን፣ ንስኺ ድላይኪ ክትብልኒ ትኽእሊ ኢኺ። ኣነ ግን ዝገብሮ ዝፈልጥ ሳይሞን ምዃነይ እየ ዝፈልጥ። ትገብሮ ዘይትፈልጥ ሰብ ኢኻ ኾንካ እብለካ ኣለኹ። እሞ እቲ ንዓይ ዝምልከት እኮ ንባዕለይ ኣለኹ። እቲ ንዓይ ዝምልከትሲ ባዕለይ ኣለኹ። ዋ! እሞ ሓፍተይ ኣይኮንክን ደኣ ዘይትብለኒ? ከምኡ ምባል ሕሸካ። ኣቲ ብርኽቲ ሓፍተይ ግደፍና እንደ በጃኺ። ዘይሓፍትኻ? ከመይ ጌርካ ብርኽቲ ሓፍተይ ትብለኒ? እቲ ናተይ ጉዳይ ባዕለይ ኣለኽዎ ዶ ክትብለኒ ዝጸናሕካ? ንዓኻ እየ። ናተይ ጉዳይ ባዕለይ ኣለኽዎ ኣይምልከተክን እዩ ዶ ኢልካኒ? ይቕሬታ ግበርለይ እምበር፣ ሕጂ እውን እዛ ቃል እዚኣ እየ ክደግመልኪ። እወ። እወ። ንሳ ድያ? እያ ኣቤል ሓወይ። መን እያ? እዛ ፊትና ዘላ ጓል ይፈልጣ እየ። ሰላም ኢለያ ክመጽእ እየ፣ ኤርትራ ሓፍተይ። ሕራይ። ኦኬ። ሙዚታ? ኣይኣምንን እየ። ኦ ማይ ጋድ። ሙዚታ? የስ! ኣቲ ሙዚታ? ኦ ማይ ጋድ። ውይ፣ ተዘይሞትካስ ትራኸብ ደኣ። እው፣ ሙዚታ ሓፍተይ። ኣቲ? በስመ ኣብ። ኣለኹ። ተገሪምኪ ምሽ? እውይ፣ ኣባ። ኣነ ዋላ ኣይኣመንኩን፣ ናይ ብሓቂ። ኣይ፣ ውይ፣ ኦኬ፣ ኦኬ፣ ኦኬ። እዋ፣ ኣታ እንታይ እናበረድካ? ኣቲ ሙዚተይ መጽየ ሕጂ ደኣ። ስምዕኒ እሞ ብርኽቲ ሓፍተይ፣ ህድእ እሞ በሊ፣ ተረድእኒ ኸኣ። ዘህድእ ዲኻ ትገብር ዘለኻ? ዘህድእ ኢኻ ትገብር ዘለኻ? እሞ ጽን ኢልኪ እባ ስምዕኒ ክትርድእኒ። ንሰብ እኮ ስለ ዝተዛረብካ ጥራይ ኣይኮንካን ተረድኦ። ተረዲእኻ ኢኻ ተረድኦ። ኣነ ካብ ደቀይ ንላዕሊ ዝሪኦ ነገራት ኣሎ ኢልኪ ትሓስቢ? ኣንታ ስቕ ኢልካ ልቢ ኣፍካ ጸፍ ኣይትበል። ኩሉ ጠፊእካ ኣካይዳኻ ጸይቕካኒ ኢኻ ዘለኻ ግዲ። ኣይጠፍኣንን። እዋ። እወ ፈጺሙ ኣይጠፍኣንን። እሞ ኾነ ኢልካ ኢኻ ነዚ ጽዩፍ ተግባር ትፍጽም ዘለኻ? ንግደፎ ዶ ብርኽቲ ሓፍተይ? ከምዚ ኢልና ከለና ክንረዳዳእ ኣይንኽእልን ኢና። ዘረዳድእ ተግባር ዘይገበርካ? ስማዕ እስከ፣ ኣጉዳኻ ኣፍሪስካ ናይ መን ኣጉዳ ኢኻ ክትጽግን? ገዛኻ ደይኮነን ማሙቕካ? ደቅኻ ሓዳርካ ዘይኮኑን ጽላልካ? ሓዳሩን ደቁን ዘየኽበረ ሕሱር ምዃኑ ደንበር ትፈልጥ ኢኻ? ንዓኻ እየ መልሰለይ! ቀጽሊ እምበር። ወስኽኒ። ካሊእ ዘይበልክዮ ተለኪ ወስኺ። እወ። በስመ ኣብ ወወልድ ወመንፈስ ቅዱስ። ኣታ ንስኻ ሳይሞን ኢኻ? እቲ ኣነ ከም በኹሪ ወደይ ገይረ ሳይሞን ኢለ ዘዕበኹኻ ኢኻ? ኣንታ ኣነ ኦ ማይ ጋድ፣ ናይ ብሓቂ ገሪምኒ። ከመይ ኣለኺ? ቤላ፣ ኣባ ሓወይ፣ ከመይ ኣለኻ? ተዘይሞትካስ ትራኸብ ደኣ ድዮም ዝብሉ? ገርመካ እኮ እዩ። ናይ ብሓቂ፣ ውይ፣ ማራ ደስ ኢሉኒ። ኦኬ። ናይ ብሓቂ ጽቡቕ ኣለኺ። ከም ቀደምኪ ሽኮሪና ኣለኺ። ናይ ብሓቂ? ናይ ብሓቂ። ቴንክ ዩ ኣቤል ሓወይ። ንስኻ ከማን ከም ቀደምካ ጽቡቕ ኢኻ ዘለኻ። ክላእ፣ ናተይ ደኣ እሞ እንታይ ስደት ጠዋዕዋዕ ኣቢሉና። ኖ፣ ጽቡቕ እምበር ኣለኻ። መቸም ደሓን እዩ። ኣበይ ኢኻ ከ ዘለኻ? ኣሜሪካ፣ ዓዲ ገልጠምጠም። ዋእ፣ ኢደ ኣሜሪካ ትኣክል ዓዲ ገልጠምጠም ትብላ። ኣሜሪካ ናይ ብሓቂ ገልጠምጠም እዩ። ንኽትነብር እንተወሓደ ክልተ ስራሕ ገለ ትሰርሕ ኣለካ። ደሓር ካብ ኩሉ ነገር ኢኻ ትርሕቕ። ሰሓቕ ርሕቐካ፣ ህይወት ንርእሲኡ ከቢድ እዩ ገለ። እዚ ናይ ዓድና ላይፍ ደኣ እሞ ኣበይ ክርከብ ኣቲ ምስቲ ሽኮር? ንሱ ደኣ ሓቂ ኣበይ ክርከብ? ዳትስ ዋይ ኸኣ ኣሜሪካ ገልጠምጠም እዩ ዝበልኩኺ። ክብድ በለ እቲ ህይወት። ኣብቲ መጀመርታ ብፍላይ ጽምዋ ገለ ስለ ዘለካ ማራ ኢኻ ስትረስ ትገብር። እንድዒ መቸም እንቋዕ ተራኸብና ኤኒወይ ምስቲ ሽኮር። እወ፣ እንቋዕ ተራኸብና። እሞ እንታይ ደኣ፣ ኢፍ ዩ ዶንት ማይንድ፣ ናምበር ክትብኒ? ሕራይ። ኦኬ፣ እሞ ቴሌፎን ያፍትላ እሞ ጊቭ ሚ ሳም ሚስ ኮል። ሽዑ ክምዝግባ እየ። ሕራይ። 07 12። በቃ፣ ኤኒታይም ኣብ ዝጠዓመኪ ሚስ ኮል ግበርለይ፣ ኣነ ባዕለይ ክድውለልኪ። ሕራይ ዶ? ሕራይ። ሕራይ ዶ? ኣብ ዝጠዓመኪ ደውለለይ፣ ከም ንራኸብ። ኦኬ? ሕራይ። በቃ፣ ምስቲ ሓፍተይ። ናይስ ቱ ሲ ዩ ኣጌን። ባይ ባይ። ቻው። ቻው። ኤዲታ፣ ደንጊየኪ ዶ? ሶሪ፣ ይቕሬታ፣ በይንኺ ገዲፈኪ። It's okay. ዋው። ክንድዚ ዕላል ኣበይ ዲኹም ትፋለጡ? ምስ ሙዚት ንፋለጥ ኢና። ገለ ዝነበረኩም ኢኹም ትመስሉ። ብሓደ ዓርከይ ዝፈልጣ። ደስ ትብል ሰብ እያ ከዓኒ። ክልተ ሰለስተ ግዜ ሻሂ ሰቲና ነርና። ኦኬ። እሞ? እንዳበልኮ ዝኾነ ነገር ኣይነበረናን። ሓቂ ሓሽ ኣነ ወፂአ ካብዚ እምበር ብጣዕሚ እየ ዝፈትዋ ነይረ። ንሳ እውን ትፈትወኒ ዝነበረት ኮይኑ እዩ ዝስምዓኒ። ምኽንያቱ ኣብ ዝቆጸርኩላ እዋን ኣብ ሰዓታ እያ ትርከብ ነይራ። እዚ ደኣ እሞ ርዱእ እንድዩ ኣባ ሓወይ፣ እንታይ ዘረባ ደሊኻሉ? ተዘይወጽእ ነይረ ምስኣ ምወዳእኩ መስለኒ። እሞ በጋጣሚስ ትፈትዋ ዝነበርካ ሰብ ኢኻ ረኺብካ። ናይ ብሓቂ። እሞ ሕጂ ሰማይ ሓሊፍዎ። ክሳብ ሕጂ እሞ ከይተመርዓት ጸኒሕልክያ? ጓሂ ድዩ ዝቐትል? እዚ ገይርዎ ዘሎ ዝቐትል? ቀስ ኢልና ክንርእዮ ኢና። ቶማስ ሓወይ፣ በጃኻ፣ በጃኻ ደሓር ከይንጠዓስ። ኣይትበጥብጥኒ ሕራይ፣ ኣይትበጥብጥኒ። ካልኣይ መዓልቲ ብዛዕባ እዚ ጉዳይ እዚ ኣብ ቅድመይ ኮንኪ ክትዛረቢ፣ ክልተ ዓይነይ ከውጻኪ እየ። ኣባ ሓወይ፣ ቻው፣ ከይደ። ኦኬ፣ ሙዚት ሓፍተይ፣ ቻው፣ ብሩኽ መዓልቲ። ቻው። ክድውለልኪ እየ። ኦኬ፣ ባይ። ሄሎ ፍሬ። ሳራ ሓፍተይ፣ ከመይ? ደሓን ዶ? ጽቡቕ፣ ኣምላኽ ይመስገን። ከመይ ቀኒኺ እስኺ? ደሓን እየ፣ ደልየኪ እንድየ ደኣ ነይረ። ኢሂ ፍሬታ ሓፍተይ፣ ናይ ደሓን ዲኺ? ደሓን እየ፣ ሓደ ነገር ኣሎስ ከተማኽርኒ ደልየ። ዋይ፣ ኣጆኺ ጓል ሓወቦይ መዓረይ፣ ወሸለ ምኽሪ ኣገዲስኪ? ኣመና ከገድሰኒ እዩ ሳሪተይ። ጸገም የብሉን መዓረይ። እሞ መዓስ ንራኸብ? እዋ፣ ኣብ ድላይኪ። ኣነ ደኣ ሎሚ ምደለኹ ነይረ። ሓራይ ጸገም የለን። እሞ ሰዓት ክንደይ ክመጸኪ? ደሓን፣ ደሓን፣ ኣነ ዘይመጸኪ ንገዛ፣ ኣብኡ ከለኹ ኸኣ ንበዓል ሓወቦይ ክርእዮም መታን። ኖ፣ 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 ኖ። ውጽእ ኢልና እምበር መዕለልና ነይርና። እዋ፣ ብዛዕባ እንታይ ድና ክነዕልል? ክብድ ዝበለ ኣርእስቲ ኣለና ሳራ ሓፍተይ፣ ኣብ ገዛ ኾንካ ዘይዕለል። ንገርኒ እንዶ ሸቒልክኒ እኮ። ደሓን ክንራኸብ እንዲና። ዋእ፣ ኣቲ እንታይ ክኾንኪ ጓለይ፣ ንገርኒ እንዶ ተሻቒለ። ኣቲ ሳሪ፣ ብቴሌፎን ዝንገር ኣይኮነን። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈና መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርግ እናነበርካ፣ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ፣ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እርይ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኽቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም።